ነበርቲ ተሰነይ ኣገልግሎት ኤሌክትሪሲቲ ከተማ ክሰፍሕ ፀዊዖም ፀብፀባሉና ይስዕብ ኣብ ከተማ ተሰነይ ኣብ ውሱን ከባቢታት ጥራይ ተደሪቱ ዝፀንሐ ኣገልግሎት ኤሌክትሪሲቲ ዝርጊሑ ክሰፍሕ ነበርቲ ዞባታት ሰላምን መስከረም ፀዊዖም ንሳቶም ንኤሪና ኣብ ዝሃብዎ ሓበሬታ ዛጊት ኣገልግሎት ኤሌክትሪሲቲ ይረኽቡ ከምዘ ኣለዉ ምግላጽ ዝምልከቶ ኣካል ቆላሕታ ክገብረሎም ሓቲቶም ኣመሓዳሪ ዞባ ሰላማቶ እዮ ብርሃነ ምሕዳር ከባቢኦም ርእሲ ውጥን ካብ ዝግበረሉ 16 ዓመታት እኳ እንተሕለፈ ኣገልግሎት ኤሌክትሪክ ከምዘይረኸበ ብኣንጻሩ ድማ ርእሲ ውጥን ዘይብሉ ከባቢታት ኤሌክትሪክ ከም እተዘርግሓሉ ጠቒሱ ናብ ቤት ጽሕፈት ኮርፖሬሽን ኤሌክትሪሲቲ እታ ከተማ ዘቕረቦ ተደጋጋሚ ሕቶ ዛጊት መልስን ፍትሓን ከም ዘይረኸብሉ ኣረድዩ ነባሪ ዞባ መስከረም ኣቶ ሰመረ ሲሻይ ኣገዳስነት ኤሌክትሪሲቲ ኣብ ማሕበራውን ቁጠባውን መዳይ ልዑል ምዃኑ ብምሕባር ከተማ ተሰነይ ናይ 24 ሰዓታት ኣገልግሎት ኤሌክትሪሲቲ እናረኸበት ክሳብ ሎሚ ተኻፈልቱ ዘይምዃኖም ከም ዘተሓሳሰቦም ኣብርሁ ኣቶ ንጉሰ ጋይምን ወይዘሮ ኣልማዝ መሃንሾን ድማ ኣብታ ከተማ ካብ ጸሊም ጽርግያ ተሰነይ ዓሊ ግድር ንሸነኽ ደቡብ ዘሎ ኣባይቲ ዝበዝሐ ክፋሉ ኣገልግሎት ኤሌክትሪሲቲ ስለ ዘይረክብ ተምሃሮን ኣረጋውያንን ዝያዳ ከም ሽገሩ ብምጥቃስ ዘይምህላው ኣገልግሎት ኤሌክትሪሲቲ ንመነባብሮኦም ብኣሉታ ጸሊይዎ ከም ዝርከብ ኣፍሊጦም ኣቶ ወልደዝጊ ኣብርሃምን ኣቶ ቐላቲ ጊላይን ከዓ ርእሲ ውጥን ኣብ ዘለዎ ቦታ ካብ ዝሰፍሩ ልዕሊ 15 ዓመት ከም ዝገበሩ ብምምልካት ምስ ክሊማ ከተማ ተሰነይ ኣገልግሎት ኤሌክትሪሲቲ ኣገዳስነቱ ዕዙዝ ምዃኑ ብምብራህ መስመራት ኤሌክትሪሲቲ ኣብ ቅድሚኦም እንከሎ ኣገልግሎት ዘይምርካቦም ከም ዝገረሞም ገሊፆም ሓላፊ ኮርፖሬሽን ኤሌክትሪሲቲ ከተማ ተሰነይ ኣቶ ወልደ ገብርኤል ኣብርሃ እቲ መረረ ሓቅነት ከም ዘለዎ ብምምልካት እቲ ቤት ጽሕፈት ቀረብ ስለ ዘይጸንሖ እቲ ጉዳይ ልዕሊ ዓቕሚ ኮይኑ ምጽንሑ ብምሕባር ኣብዚ እዋን እዚ ግን ኣገልግሎት ኤሌክትሪሲቲ ከተማ ተሰነይ ክሰፍሕ ዓብ መደብ ተታሒዙ ምህላው ኣብርሂው ኣገልግሎት ኤሌክትሪሲቲ ተሓሪሞም ዘሎ ነበርቲ ምሕዳራት ከባቢ ሰላምን መስከረምን ኣብ መወዳእታ እቲ መስርሕ ንኽቀላጠፍ ብጉልበቶምን ገንዘቦም ክተሓባበሩ ድልዋት ምህላዎም ኣረጋጊጾም ኣብዚ እዋን እዚ ኤሌክትሪሲቲ ምንጭ ኩሉ ነገር እዩ ኣብዛ ወግሒ ጸብሐ ሓድሽ ምህዞታት ትፈጥር ዓለምና ምህዞ ኣነ ዝተማቕሮ ኣገልግሎት ኤሌክትሪሲቲ ምዝህልወና ጥራይ እዩ ኣብ ከተማ ተሰነይ ድሕሪ ናጽነት ኣብ ምሕዳር ከባቢ ዞባ ሰላም መስከረም ዝሰፈሩ ህዝቢ ኤሌክትሪሲቲ ተሳጊሮም ክሓልፍ ተዘይኮይኑ ክሳብ ሎም መቕረቱ ኣይቀመሱን ዘለዉ ኣብ ማእከል ከተማ እናነበርካ ኣገልግሎት ኤሌክትሪሲቲ ክንፈገግካ ዓገብ ዘብል እዩ እሞ ዝምልከቶ ኣካል ቆላሕታ ክገብረሉ ነበርቲ ዞባ ሰላም መስከረም ብሃንቀውታ ይጽበዩ ኣማንኤል ተስፋይ ካብ ከተማ ተሰነይ